እቲ ትምህርትና ሒዝናዮ ዘለና ግብረ ሃዋርያት ኢና፣ ካልኣይ ምዕራፍ በጺሕና ዘለና። ስለዚ ካብ 42 ስጋዕ 47 ዘሎ ኢና ንሪኦ ዘለና። ብፍላይ ሕጂ ኣብ 42 ኢና ጸቒጥና ንርኢ ዘለና። እቲ ኣርእስትና እታ ጥዒቲ ቸርች፣ እታ ጥዒቲ ማሕበር ክርስቶስ ከመይ ዝበለት እያ ዝብል ሕቶ እናመለስና ኢና ዘለና ማለት እዩ። ስለዚ እዛ ሕጂ ኣብ 21 ክፍለ ዘመን ዘላ ማሕበር ንበይና ዓይነት ክትከውን ኣይትኽእልን እያ። ክትመስሎ ከም መርኣይ እተዋህባ እታ ቀዳመይቲ ማሕበር ናይ ሃዋርያት ከመይ ትመስል ከም ዝነበረት ምስ ኣጽናዕና፣ እዛ ሕጂ ዘላ ማሕበር ከኣ ልክዕ ንዓኣ ትመስል እምበር ካልእ ዓይነት ክትከውን ከም ዘይትኽእል። ስለዚ እታ ጥዒቲ ማሕበር ልክዕ ምስታ ቀዳመይቲ ናይ ሃዋርያት ማሕበር ትመሳሰል ከም ዝኾነት ብኹሉ ሸነኻ ማለት እዩ፣ ርኢና ኣለና። ስለ እታ ቀዳመይቲ ማሕበር፣ እቶም 120 መንፈስ ቅዱስ ምስ ተመልኡ፣ ሃዋርያ ጴጥሮስ እውን ስብከቱ ርኢናዮ ኣለና ምስ ሰበኸ፣ 3000 ዝኣኽሉ ሰባት እቲ ነገር ተረዲእዎም፣ ልቦም ተረቲዑ፣ በቲ ቃል ከኣ ባህ ዝበሎም፣ ተሓጒሶም ዝተቐበልዎ ዝኣመኑ 3000 ነፍሳት ናብታ ማሕበር ከም ተወሰኹ፣ 3120 ኣባላት ዘለውዋ ዓባይ ማሕበር ኣብ የሩሳሌም ከም እተመስረተት ርኢና። እታ ማሕበር እቲኣ ኸኣ፣ እታ ሰበኻ ማሕበር ኣብ የሩሳሌም ዝነበረት ከኣ ኣብ 42 ክነግረና ከሎ፣ በብዕለቱ ከየቋረጹ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ዝብል ቃል፣ እታ ጥዒቲ ቤተ ክርስቲያን ጸኒዓ ብቐጻልነት ኣብ ጎይታ ለጊባ ትኸይድ ከየቋረጸት፣ ሓደ መዓልቲ እውን ከየልገሰት ኣብኡ ጸኒዓ፣ ኩሉ ግዜ ድማ ትምህርቲ ሃዋርያት እትምህር፣ ብዛዕባ ትምህርቲ ሃዋርያት ርኢና ኣለና። ቃል ኣምላኽ እትነግር፣ ካልእ ነገራት ዘይኮነስ፣ እቲ ትምህርቲ ሃዋርያት ብግቡእ ብስርዓት እናመቐለት እናገለጸት ነቶም ምእመናን እትምህር ክትከውን ከም ዘለዋ፣ ከምኡ ትገብር ተኾይና እያ ጥዒቲ። ኣብ ካልእ ሓሸውየ እንተኸይዳ ግን ቤተ ክርስቲያን ኢልና ክንጽውዓ፣ ማሕበር ክርስቶስ ኢልና ክንጽውዓ እውን ክንጽገም ኢና። ማሕበር ክርስቶስ ኢላ ትጽዋዕ ትምህርቲ ሃዋርያት እትምህር እያ ኢልና ማለት እዩ። ብሕብረት ከኣ እትነብር ፌሎውሺፕ ዘለዋ፣ እቲ ኮነንያ ተባሂሉ ዝጽዋዕ፣ ከምቲ ምስ ክርስቶስ ሕብረት ዘለና፣ ኣብ ሓድሕድና ኸኣ ሕብረት ክህልወና። ስለዚ ዝኾነ ኣማኒ ኣብታ ማሕበር ክጽንበር እምበር ንበይኑ ክኸውን ከም ዘይተጸውዐ፣ ኣብቲ ማሕበር ኮይኑ ኸኣ በቲ እግዚኣብሔር ዝሃቦ ጸጋ ክዋሳእ፣ ከገልግል፣ ክዓቢ ከም ዘለዎ፣ እቶም ቅዱሳን ንግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ሃዋርያን ነቢያትን ከም ዝሃበ ከም ተዛረበ፣ ስለዚ እቶም ቅዱሳን ከኣ ንምህናጽ ስጋ ክርስቶስ በብተዋህቦም ብሓንሳእ ሓቢሮም እናገልገሉ እናዓበየት እታ ማሕበር ክርስቶስ ክትከይድ ከም ዘለዋ ርኢና። እቲ ንሓድሕድኩም ዝብል፣ ንሓድሕድኩም ተፋቐሩ፣ ንሓድሕድኩም ተጸዋወሩ፣ ንሓድሕድኩም ጸልዩ፣ ንሓድሕድኩም ከም ጋሻ ተቐባበሉ ዝብል ኩሉ 21 ሕጊ ዝረኣናዮ። ስለዚ ብሕብረት ክንነብር ትእዛዝ ኣምላኽ ከም ዝኾነ ከም ዘርእየና ርኢና ማለት እዩ። ብድሕሪኡ ምቑራስ እንጌራ፣ እታ ማሕበር ክርስቶስ ኩሉ ግዜ ድራር ጎይታ እናሰርዐት፣ እቶም ኣባላታ ኩሉ ግዜ ኣብ እግሪ መስቀል ክርስቶስ እናመጹ፣ እቲ እግዚኣብሔር ንምድሓን ዝገበሮ ኩሉ እናዘከሩ ክነብሩ ከም ዘለዎም ርኢና ማለት እዩ። ሕጂ እቲ ራብዓይ እንሪኦ፣ ብጸሎት ጸኒዖም ነበሩ ዝብል ከኣ እዚ ክንርኢ ኢና ማለት። ስለዚ እታ ማሕበር ኣምላኽ ጥዒቲ እትበሃል፣ እቲ ብሃዋርያት ቀዳመይቲ ማሕበር ትገብሮ ዝነበረት ቀጥ ኢሎም ጸኒዖም ዝገብርዎ እንተ ደኣ ኮይኖም ጥራይ ኢና ጥዒቲ ማሕበር ክንብላ እንኽእል ኢልና ደምዲምናዮ ኣሎና። ሕጂ እቲ ራብዓይ ጸኒዖም ዝገብርዎ ዝነበሩ ኸኣ ብጸሎት ጸኒዖም ነበሩ ዝብል እዩ ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣሜን። ስለዚ እታ ቦኽሪ ሰበኻ ማሕበር የሩሳሌም ኩሉ ግዜ ከየባተኸት ትጽሊ ከም ዝነበረት ካብዚ ሉቃስ ሂብዎ ዘሎ ጸብጻብ ግብረ ሃዋርያት ክንግንዘቦ ዘሸግረና ኣይመስለንን። እቲ ኣብዚ ክፍሊ እዚ ብጸሎት ጸኒዖም ነበሩ ዝብል ሓረግ፣ እታ ቦኽሪ ማሕበር ብቐጻልነት ብኺዳናዊ ተወፋይነት ከየባተኸት ጸኒዓ ትጽሊ ከም ዝነበረት ዝሕብረና ሓረግ ምዃኑ ነቕልበሉ። ስለዚ ጸኒዖም ነበሩ ክብለና ከሎ፣ ጸኒዖም ይጽልዩ ከም ዝነበሩ ክነግረና ከሎ፣ ውልዕ ጥፍእ ዝብል ዘይኮነስ፣ ኩሉ ግዜ ብዘይ ምቁራጽ ይጽልዩ ከም ዝነበሩ እዩ ዝነግረና ዘሎ። ንምንታይ እዮም ከምኡ ክገብሩ ጸኒዖም ክጽልዩ ተገደዱ? ጎይታና የሱስ ክርስቶስ ቅድሚ ተታሕዘላ ግዜ፣ ማለት ኣብተን ናይ መወዳእታ ሰዓታት፣ ንደቂ መዛሙርቱ ዝተላበዎም ለበዋ፣ ዝሃቦም ተስፋ፣ ብጸሎት ኩሉ ግዜ ገጹ ክደልዩ ሓደራ ኢልዎም፣ ተስፋ ሂብዎም ይኸይዱ። ብጸሎት ገጹ ብዝደለይሉ መጠን ከም ዝርከበሎም ድማ ርግጽ ዝኾነ ተስፋ ሂብዎም ይኸይዱ። እዚ ኸኣ ኣብ ወንጌል ዮሃንስ ምዕራፍ 14 እንተኸድና ንረኽቦ። ምዕራፍ 14 ጎይታ ናብ ጌተሰማኔ ቅድሚ ምኻዱ፣ ቅድሚ ምስቃሉ፣ ነቶም ደቂ መዛሙርቱ ክዛረቦም ከሎ፣ ኣብኡ ከጸናንዖም ከሎ፣ ተስፋ ክህቦም ከሎ፣ ክገብርዎ ዘለዎም ክነግሮም ከሎ እተዛረቦ ኢና እንርኢ። ኣብ ምዕራፍ 14 ጥቕሲ 13 ምስ በጻሕና፣ ኣቦ ኣብ ወዲ ምእንቲ ክኸብርሲ፣ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ ኢሉ ብስሙ ክጽልዩ ከም ዘለዎም ሓደራ ሂብዎም። ጥቕሲ 14፣ ብስመይ ገለ እንተለመንኩም ክገብረልኩም እየ ኢሉ ዲግ ዝበለ ኪዳን ዘለዎ ቃል ዘይነቓነቕ፣ ብስሙ ዝለመንዎ ዘበለ ክሰምዖም ምዃኑ፣ እታ ቅድሚ ምኻዱ ንሱ ዘየለ ምስ ኮነ በይኖም ምስ ተረፉስ፣ ለሚኖም ካብኡ ክረኽቡ ከም ዝኾኑ፣ ብስሙ ክልምኑ ከም ዘለዎም ቃል ኣትይሎም ይኸይዱ። እንደገና እውን ኣብ ወንጌል ዮሃንስ ምዕራፍ 16 ቀጺልና፣ እቲ ለበዋ ቀጻሊ ዝኾነ እዩ ኣብኡ ጎይታ ተዛሪብዎ ዘሎ ማለት እዩ። ኣብ ምዕራፍ 16 ጥቕሲ 23 ከኣ እንተርኢና፣ በታ መዓልቲ እቲኣ ሓንቲ እኳ ኣይክትሓቱንን ኢኹም ምስ በለ፣ ኣቦ ብስመይ ዝለመንኩምዎ ዘበለ ኩሉ ከም ዝህበኩም ብሓቂ ብሓቂ እብለኩም ኣለኹ። ሕጂ ብስመይ ኣይትልምኑን ኢኹም፣ ንዓይ ኣይትሓቱንን ኢኹም ክብል ከሎ፣ ጎይታ ኦረዲ ካብ ምድሪ ዝኸደሉ ግዜ ስለ ዝኾነ ኣይክረኽብዎን እዮም። ስለ ዘይረኽብዎ፣ ድሕሪ ሕጂ ግን ኣነ ምስ ከድኩ፣ ኣቦ ብስመይ ዝለመንኩሞ ዘበለ ጋራንቲ ክወሃበኩም እዩ፣ ውሕስነት እበኩም ኣለኹ ኢሉ፣ እቲ ውሕስነት ዘለዎ፣ ኪዳን ዘለዎ ተስፋ ክህቦም ከሎ ንርኢ። ኣብዚ እቲ ብሓቂ ብሓቂ ዝብል እቲ ነገር ርጉጽ ምዃኑ፣ እቲ ክልተ ሳዕ ምድጋሙ ድማ ዘየጠራጥር፣ ዘየማትእ፣ ቀጥ ዝበለ ኪዳን፣ ናይ ብሓቂ ብስም ጎይታ እተለመነ ኣቦ ከም ዝሰምዕ እዩ ዝዛረብ ዘሎ ማለት እዩ። ብስመይ ኣብ ኣቦ መጺእኩም ክትልምኑ ከለኹም፣ ኣቦ ኸኣ እቲ ክትልምኑ ከለኹም ኣነ ከም ዝለመንክዎ ንዕኡ ገይሩ እዩ ዝወስዶ እቲ ልማኖኹም እሞ ክገብረልኩም እዩ ዝብሎም ዘሎ። ዓቢ ተስፋ እዩ ሂብዎም ዘሎ ማለት እዩ። ኣምላኽ ይመስገን። ቅድሚኡ ናብ ኣምላኽ ዘብጽሕ ኣፍ ደገ ኣይተኸፍተን ነይሩ። እቲ መጋረጃ ከምቲ ዝነበሮ እዩ ነይሩ። እቲ ገዚፍ መጋረጃ ሰብ ናብቲ ቅድስተ ቅዱሳን ክኣቱ፣ ናብ ሰማያዊ ቅድስተ ቅዱሳን ክኣቱ ዘይክእለሉ፣ ኣብቲ ህላውነት ኣምላኽ ኣብ ዝፋን ጸጋ ክኣቱ ዘይክእለሉ ግዜ ከም ዝነበረ እሞ፣ ጎይታና የሱስ ክርስቶስ ከምቲ ዝሓለፈ ኣብቲ ድራር ጎይታ ክንመሃር ከለና፣ ስግኡ ክቑረስ ከሎስ፣ እቲ መጋረጃ ንቤት መቕደስ ዓጽዩ ዝነበረ ናይ ሰማይ መጋረጃ እውን ልክዕ ከምቲ ምድራዊ መጋረጃ ተቐዲዱ ነቲ ቅድስተ ቅዱሳን ኤክስፖዝ ዝገበሮ፣ ስጋ የሱስ ክርስቶስ ክቑረስ ከሎ ድማ ናይ ሰማይ መጋረጃ እውን ከም ተሰንጠቐ እሞ፣ ብኡ ድማ ኣብቲ ዝፋን ጸጋ ኣቲና ምላሽ ክንረክብ፣ ሓይሊ ክንቅበል፣ ኣብ ቅድሚ እግዚኣብሔር ክንቀርብ ትብዓት ከም ዝረኸብና ርኢና ኣለና ማለት እዩ። ሕጂ እቲ ቃል ኣምላኽ ክነግረና ከሎ ዝፋን ጸጋ ኢልዎ። ዝፋን ሓይሊ ኣይበሎን፣ ዝፋን ክብሪ፣ ዝፋን ጽድቂ ኣይበሎን፣ ዝፋን ጸጋ። ዘይግብኣና፣ ኣብቲ ዝፋን ተቐሪብናስ ክንቅዘፍ ጥራይ ዝግብኣና፣ ኣብቲ ዝፋን ጽድቂ ቀሪብናስ ክንመውት ጥራይ ዝግባኣና፣ ሕጂ ግን ዝፋን ጸጋ ኮይኑ፣ ምኽንያቱ ብኸምኡ ጎይታ የሱስ ብሞቱ ዝኸፈቶ ዝፋን ስለ ዝኾነ፣ ክንኣቱ ከለና ብናህና ኳሊፊኬሽን ዘይኮነስ ብጸጋ፣ ብናይ ክርስቶስ ኳሊፊኬሽን፣ ብናይ የሱስ ክርስቶስ ምልኣት ጽድቂ ንዕኡ ለቢስና ኣብቲ ቅድስተ ቅዱሳን ከም ንኣቱ እዩ እቲ ቃል ኣምላኽ ዝነግረና ማለት እዩ። ስለዚ ዘገርም ዝኾነ ተስፋ እዩ ዝህቦም ዘሎ ኣብ ምዕራፍ 16 ጥቕሲ 23፣ በታ መዓልቲ ሓንቲ እኳ ኣይክትሓትቱንን ኢኹም፣ ኣነ የለኹን። ኣቦ ብስመይ ዝለመንኩሞ ዘበለ ኩሉ ከም ዝወሃበኩም ብሓቂ ብሓቂ እብለኩም ኣለኹ ኢሉ ተሪር ዝኾነ ድልዱል ዝኾነ ኪዳን ዘይነቓነቕ ብሓቂ ብሓቂ ዘይልወጥ ብስም የሱስ ክርስቶስ ዝልምንዎ ከም ዝሰምዖም እቲ ኪዳን ክነግሮም ከሎ ንርኢ ማለት እዩ። ካብዚኣ ተበጊሶም እቶም ደቂ መዛሙርቲ ጎይታ ድማ ነዚ ጎይታ ዝሃቦ ተስፋን ለበዋን መትከል ገይሮም ካብታ ንሱ ዝተፈልዮም ሰዓት ኣትሒዞም ኩሉ ግዜ ከየባተኹ ብሕብረት ኮይኖም ይጽልዩ ነይሮም እዮም። ብኡ ንብኡ እኳ ኣብ ምዕራፍ 1 ግብረ ሃዋርያት ዝሓለፈ ከም ዝረኣናዮ ጥቕሲ 14 ኣብቲ ከረን ምስ ተራኸቦም ኪዱ ምስ በሎም፣ ካብ የሩሳሌም ከይትወፁ ምስ በሎም፣ ምስ ተመልሱ ናብ የሩሳሌም ምስ ኣተዉ ኣብታ ኣዳራሽ ኣትዮም እንታይ ከም ዝገበሩ ቃል ኣምላኽ ክነግረና ከሎ፣ እዚኣቶም ኩላቶም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ። እስኪ ከየብኮሩ ንበል። ከየብኮሩ ሓቢሮም ይጽልዩ ነይሮም። ስለዚ ጸኒዖም ሽዑን ንሽዑን ጎይታ ዝሃቦም ተስፋ ከም መትከል ገይሮም ብስመይ ዝለመንኩሞ ኩሉ ክህበኩም እየ ስለ ዝበሎም ነዚ ቃል እዚ ሒዞም ተመሊሶም ኣብ የሩሳሌም ምስ ኣተዉ ኣብታ ኣዳራሽ ኮይኖም ከየብኮሩ ጸኒዖም ክንደይ መዓልቲ እዩ ማለት እዩ ክሳዕ መንፈስ ቅዱስ ዝወርድ? 10 መዓልቲ ብዘይ ምቁራጽ ከየባተኹ ሓቢሮም ብሓንሳእ ኮይኖም 120 ዝኣኽሉ ሰባት ኣብ ሓንቲ ኣዳራሽ ኮይኖም ከየብኮሩ ሓቢሮም ይጽልዩ ከም ዝነበሩ እቲ ቃል ኣምላኽ ይነግረና። ድሕሪኡ ኸዓ ኣብኡ ብኡ ንብኡ እውን ነታ ይሁዳ ኣስቆሮታዊ ዝሓደጋ ስፍራ ኣገልግሎት ንምትካእ መንፈስ ቅዱስ ምስ ሓበሮም ሓቢሮም ከም ሓደ ሰብ ኮይኖም ነታ ይሁዳ ኣስቆሮታዊ ዝሓደጋ ስፍራ ኣገልግሎት ንምትካእ ብሓደ ኮይኖም ከም ዝጸለዩ ቃል ኣምላኽ ይነግረና። ከምዚ ኢሎም ጸልዮም፣ ኩሎም ብሓንሳብ ኮይኖም ብሓደ ልቢ መንፈስ ቅዱስ ከም ዝመርሖም እቲ ቃል ዝተባህለ ኩሉ እናዘከሩ መንፈስ ቅዱስ ናይ ዳዊት መልእኽቲ ኣብ ኣእምሮኦም እናመጸ ንምንታይ ከም ዝሓደጋ ይሁዳ እናዘከሩ ጎይታ ኸዓ ተስፋ ጸልዮም ከም ዝህቦም ስለ ዝኣመኑ ብሽሙ እናጸለዩ እንታይ ኢሎም? ወልቢ ኩሉ ትኽእል ጎይታ፣ ልቢ ኩሉ ትፈልጥ ጎይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎት ሃዋርያነት ክቕበል ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ ይብለና። ስለዚ እቲ ናይ ጸሎት ህይወት እታ ቤተ ክርስቲያን ጅምር ከተብል ከላ ጀሚራ ካብ ቀዳመይቲ መዓልቲ ማለት እዩ ተጸሚዳ ብብርካ ተደፊኣ መዓልቲ መዓልቲ ከየባተኸት ትጽሊ ከም ዝነበረት እዚ ቃል ኣምላኽ ይነግረና ኣሎ ማለት እዩ። ኣምላኽ ይመስገን። ድሕሪኡ ኸዓ እቲ ካብ ጎይታ ዝተቐበልዎ ሕድሪ ወንጌል ንምፍጻም ድሕሪ ምራድ መንፈስ ቅዱስ ድማ ከገልግሉ ምስ ወፁ ብዙሕ ተቃውሞታት ገጢምዎ። ዘይተኣደነ ተቃውሞታት እዩ ገጢምዎ። እቶም ሰቀይቶም፣ እቶም ዘሳድድዎም ክሳዕ ምቕታል እዮም ኣፈራሪሖሞ። በዚኣ ስለዚ ሰብኣይ እዚ ደሙ ናባና ከተምፅኡ ደሊኹም ትገብርዎ ዘለኹም፣ ናይዚ ሰብኣይ እዚ ተምፁልና ንየሱስ ዝበሃል ነገር ብሽሙ ክትሰብኩ ድሕሪ ሕጂ ኣይንደልየኩምን ኢና፣ ብስሙ እንተሰቢኽኩም ክንቀትለኩም ኢና እናበሉ ከፈራርሕዎም ምስ ጀመሩ ጨኒቕዎም ማለት እዩ። ብኡ ንብኡ ብሽመል ገይሮም ክዘብጥዎም፣ ከሳድድዎም፣ ከፈራርህዎም ምስ ጀመሩ እቶም ሃዋርያት ሽዑ እቶም 3120 ዝኣኽሉ ሰባት ማለት እዩ ብሓንሳእ ተኣኪቦም ድማ ብጸሎት ኣብ ቅድሚ ጎይታ ከም ዝቐረቡ እቲ ቅዱስ ጽሑፍ ኣብዚ ግብረ ሃዋርያት ሉቃስ ዝሃቦ ጸብጻብ ይነግረና። ኣብ ግብረ ሃዋርያት ምዕራፍ 4 እንተ ደኣ ኸድና፣ ካብ ጥቕሲ 24 ጀሚርና፣ ተኣኪቦም ከኣ እዚ ምስ ሰምዑ፣ እቲ ስደት እናበርትዐ ምስ ከደ፣ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ፣ ወሰማይን ምድርን ባሕርን ኣባታተን ዘሎ ኹሉን ዝገበርካ ጎይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ፣ ስለምንታይ ኣህዛብ ሓረቑ፣ ህዝብታት ከኣ ከንቱ ሓሰቡ? ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ኢሉ ቀደም ዝመደቦ ምእንቲ ክገብሩ፣ ብሓቂ ሄሮዶስን ጴንጦስ ጲላጦስን ምስ ኣህዛብን ምስ ዓሌታት እስራኤልን ኮይኖም፣ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታ ናብ ምፍርርሆም ርአ። ብስምቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ፣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ ከኣ ብትብዓት ተዛረቡ። ኢሚድየትሊ ነቲ ዝለመንዎ ጸሎት ጎይታ ኣብ ሰማይ ሰሚዑስ፣ ከምቲ ዝሃቦ ተስፋ፣ ነቦ ብስመይ ዝለመንኩሞ ክገብረልኩም እየ ኢልዎም። ልክዕ ከኣ ጸልዮም፣ እቲ ዝጸለይዎ ሓይሊ ሃበና፣ ቃልካ ክንነግር ትብዓት ሃበና፣ ኣብ ማእከልና ትእምርትን ተኣምራትን ይኹን፣ ምሕዋይ ሕሙማት ይኹን፣ ህያው ምዃንካ ኣብ ማእከልና ይገለጽ። የፈራርሁና ኣለዉ፣ ኣፈራሪሆምና፣ ጨኒቑና ኣሎ። ከመይ ከም ንገብር ኣይንፈልጥን ኢና። ብሓይልና ንኽእሎ ኣይኮነን። ናይ ሞት ትረት ተዋሂቡና ኣሎ። ክንቀትለኩም ኢና ኢሎም ኣፍሪሆምና ኣለዉ። ንምፍርርሆም ረአ። ሓይልኻ ኸኣ ኣብ ማእከልና ይገለጽ ኢሎም ምስ ጸለዩ፣ ልክዕ ጎይታ ኸኣ ሰሚዑ ነታ ዘለዋ ቦታ ከም ዘናወጻ፣ መንፈስ ቅዱስ ከም ዝወረደ፣ ኣብ ልዕሊ ነፍሲ ወከፎም ሓይሊ ኣምላኽ ከም ተገልጸ፣ ሽዑ ድማ ወጺኦም ብትብዓት፣ ከምታ ትብዓት ዝበልዋ ትብዓት ከኣ ሂብዎም እግዚኣብሔር፣ ብትብዓት ከኣ ነቲ ቃል ኣምላኽ ከም ዝነገሩ ቃል ኣምላኽ ይነግረና። ስለዚ እታ ቀዳመይቲ ማሕበር ብቐጻልነት ጸኒዓ፣ ብኺዳናዊ ተወፋይነት ከየቋረጸት ትጽሊ ከም ዝነበረት ኢና ንርኢ ዘለና። ድሕሪኡ እውን እንተርኢና፣ ሃዋርያ ጴጥሮስ ንሞት ተፈሪድዎ ኣብ ቤት ማእሰርቲ ክሕሎ ከሎ፣ እታ ማሕበር ስሪኡ ተማልድ ከም ዝነበረት ኣብ ቃል ኣምላኽ ንርኢ። እቲ ስደት ኣየቋረጸን። እቲ ወንጌል ይንገር ነይሩ። እቲ ቀንዲ መራሒኦም ከኣ ጴጥሮስ እዩ ተባሂሉ። እቲ ካልኣይ ድሕሪኡ ዘሎ ከኣ ዮሃንስ እዩ ተባሂሉ። ያዕቆብ ከኣ ሰለስቲኦም መራሕቲ እዮም ነይሮም፣ ኣውራ መራሕቲ፣ ጴጥሮስን ዮሃንስን ያዕቆብን። ብኡ ንብኡ ሒዙ ቀዳማይ ሰማእቲ ያዕቆብ እዩ። ያዕቆብ ተሰይፉ። ድሕሪኡ ድማ ነቲ ኣውራ ካልኣይ ጴጥሮስ ሒዝዎ። ድሕሪኡ ኸኣ ዮሃንስ። እቶም ቀንዲ እንተተቐቲሎምሲ ፋሕ ክትብል እያ፣ ከም ዘየለዉ ክኾኑ እዮም፣ ክብተኑ እዮም ዝብል ሓሳብ ናይ ሰይጣን ውዲት ዘለዎ እዩ ነይሩ። ስለዚ ያዕቆብ ምስ ቀተሎ ሄሮዶስ፣ እንደገና እቶም ኣይሁድ ከኣ ደስ ከም ዝበሎም ስለ ዝረኣየ፣ ከሐጉሶም ኢሉ ኸኣ እንደገና ንጴጥሮስ ሒዙ ኣብ ቤት ማእሰርቲ ከም ዘእተዎ እሞ ንሞት ከም ዝፈረዶ ንርኢ። ንጽብሒቱ ክመውት ተባሂሉ ተፈሪድዎ እዩ። ኣብ ኣደባባይ ክቐትልዎ እናበሉ ከለዉ እዩ እግዚኣብሔር ኢንተርቪን ገይሩ ንሄሮዶስ ሽዑ ኣብ ዝፋኑ ከሎ እዩ ወቒዕዎ፣ ሓሲኹ እዩ ሞይቱ። እግዚኣብሔር ኢንተርቪን ከም ዝነበረ፣ ከም ዝገበረ ኣብኡ ንርኢ። እታ ማሕበር ጴጥሮስ ተፈሪድዎ፣ ፈሪሆም፣ እቲ ስደት በርቲዕዎም ስለ ዝነበረ፣ ኣብ እንዳ ያዕቆብ ኮይኖም ክጽልዩ ከለዉ፣ ኣብ ምዕራፍ 12 እንተርኢናዮ፣ ካብ 5፣ ጴጥሮስ ከምዚ ኮይኑ ኣብ ቤት ማእሰርቲ ክሕሎ ከሎ፣ ተኣሳሲሩ ብመቑሕ ምስ ኩሎም፣ ክወጽእ ከም ዘይክእል፣ ክሃድም ከም ዘይክእል ገይሮም እናሓለውዎ ከለዉ ኣብቲ ማእሰርቲ፣ እታ ማሕበር ግና ኩሉ ሳዕ፣ እስኪ ኩሉ ሳዕ ንበል፣ ኩሉ ሳዕ ናብ ኣምላኽ ትጽሊ ነበረት። እታ ማሕበር ግን ከየቋረጸት ናይ ጸሎት ህይወት ዝነበራ፣ ባል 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 ትብል ብጸሎት ዝነደደት፣ ኩሉ መዓልቲ ትጽሊ ማሕበር ከም ዝነበረት፣ ኢላ ጀሚራ ኩሉ ህይወታ ብጸሎት እተመልአ ከም ዝነበረ እታ ማሕበር ንርኢ። ክጽልዩ ከለዉ እግዚኣብሔር ንጴጥሮስ ብተኣምራት ካብ ቤት ማእሰርቲ ከፊቱ ከም ዘውፅኦ እሞ ምሸት እዩ ነይሩ ዝጽልይሉ፣ ብለይቲ ከዓ መጺኡ ኳሕኳሕ ምስ ኣበሎም እናጸለዩ ይመጺዎም። ምኽፋቱ እውን ክኸፍትዎ ከለዉ ተደናጊሮም እዩ። እታ ግዝእቲ ምስ ረኣየቶ ጴጥሮስ ደኣ ክቕተል ተሓሲቡ ከሎስ ከመይ ኢሉ መጽእ ኢላ ተደናጊራ እያ። እሞ ምትሃት ዶ ኸውን፣ መልኣኹ ዶ ኸውን፣ ከምኡታት ከ ኣለዉ። ብዙሕ ነገራት ተዛሪቦም ማለት እዩ፣ በቲ ንሶም ዝርድኦም ማለት እዩ። እሱ ግና ተፈቲሑ ኣምላኽ ተኣምራት ገይሩ ናይ ጸሎቶም መልሲ ከም ዝሃቦም ሽዑ ንርኢ። እግዚኣብሔር ተኣምራት ይገብር እዩ። እግዚኣብሔር ንእሱራትና ይፍታሓዮም። እቲ ድማ ማሕበር ኣምላኽ ድማ ከተማልድ ይግባእ እዩ። ክትጽሊ ይግባእ እዩ። ትጽሊ እንተኾይና፣ ትንብርከኽ እንተኾይና እታ ማሕበር ተኣምራት ትርኢ እያ። ሓይሊ ኣምላኽ ትርኢ እያ። ምድሓን ነፍሳት ትርኢ እያ። ኣገልገልቲ ክለዓሉ ከለዉ ክትርኢ እያ። ሃዋርያት ክለዓሉ፣ ነቢያት ክለዓሉ፣ መምሃራን ክለዓሉ፣ ጓሶት ክለዓሉ፣ ወንጌላውያን ክለዓሉ ክትርኢ እያ። ትጽሊ ማሕበር እያ። ህይወት ዘለዋ ህያው ዝኾነት ማለት እዩ። ጥዒቲ ማሕበር ትበሃል እትጽሊ ማሕበር እያ። ካብዚ ዝረኣናዮ ጥቕስታት እነስተውዕሎ ነገር ኣሎ። ንሱ ድማ ነታ ቀዳመይቲ በኹሪ ሰበኻ ማሕበር ጸሎት ህይወታ ከም ዝነበረ እዩ። በዚ ምኽንያት እዩ ጸሓፊ ግብሪ ሃዋርያት ሉቃስ እቶም ኣብታ ቀዳመይቲ ማሕበር ዝነበሩ ቅዱሳን ብጸሎት ጸኒዖም ነበሩ ኢሉ ጸብጻብ ዝሃበ። ንማሕበር ኣምላኽ ንስማዕ፣ ጸሎት ኣብ ምርጫ ዝኣቱ ጉዳይ ኣይኮነን። ክጽሊ ዶ ክገድፎ ኢላ ኣብ ሓሳብ ትኣትወሉ ነገር ኣይኮነን። ጸሎት ንማሕበር ኣምላኽ ህይወታ እዩ። ህይወታ እዩ። ጸሎት ህይወታ እዩ። ዘይንጽሊ እንተለና ካብ ሎሚ ጀሚርና ክንጽሊ ኢና። ንጽሊ እንተለና ከዓ ደጊምና ክንጽሊ ኢና። እናወሰኽና ክንጽሊ ኢና። መዓልታዊ ክንጽሊ ኢና። መዓልታዊ ገጽ እግዚኣብሔር ክንርኢ ኢና። ስለዚ ዘይትጽሊ ሰበኻ ማሕበር ድኽምቲ እያ ትኸውን። ሓይሊ የብላን። ጸሎት ሓይሊ እዩ። ድኹም ክርስትያን ክንርኢ ከለና እንታይ ኮይኑ እዩ ድኹም ኮይኑ እንተልና ኣይጽልን። ኣይጽልን። ዘይጽሊ ክርስትያን ሓይሊ ይብሉ። ጸሎት ንሰበኻ ማሕበር ሓይላ እዩ። ትርጉም ጸሎት እንታይ ማለት ምዃኑ ክነግረኩም እየ ሎሚ ሓዝዎ። ጸሎት ትርጉሙ ኣብ ርእሰይ ኣይእመንን። ሰምዑ ኣለኹም? ጸሎት ማለት ኣብ ርእሰይ ኣይእመንን፣ ኣብ ርእሰይ ኣይውከልን፣ ኣብ ኣምላኽ እየ ዝውከል ማለት እዩ። ጸሎት ማለት ብድኻምካ ምእማን፣ ብሓይልኻ ዘይምእማን፣ ብኽእለትካ ዘይምእማን፣ ብፍልጠትካ ዘይምእማን እዩ ጸሎት። ኣምላኸይ ኣነ ኣይክእሎን፣ ንስኻ ግና ትኽእሎ ኢኻ። ኣነ ዓቕመይ ሒደት እዩ፣ ንስኻ ግና ዘይተኣደነ ሓይሊ ኣሎካ። ኣነ ክገብሮ ኣይክእልን፣ ንስኻ ግና ክትገብሮ ትኽእል ኢኻ ዝብል ኣምር ኣለዎ ጸሎት። ኣሜን። ዘይምጽላይ ድማ ብኣንጻሩ ኣብ ርእስኻ ምእማን እዩ። ባዕለይ ይኽእሎ እየ፣ ሓገዝ ኣየድልየንን እዩ ምባል እዩ ዘይምጽላይ። ዘይንጽሊ እንተኾይና ንኽእሎ ኢና፣ ኩሉ ነገር ኣብ ትሕቲ ቁጽጽርና ኮይኑ እዩ ኢና ንብል ዘለና። ኩሉ ነገር ኣብ ትሕቲ ቁጽጽረይ ስለ ዝኾነ ጸሎት ኣየድልየንን እዩ። ብርእሰይ ይተኣማመን እዩ። ክንደሳዕ ተጋጊና ኣለና። ብርእስና ንተኣማመንን ንፈልጦን ንኽእሎን ንቆጻጸሮን መሲሉናስ ከምቲ ገመዱ እተበትከ ማእዶ ማእሰሩ እተፈትሐ ብትን ኢልናስ መሓዙ ዝሰኣና ምጭባጡ ዝሰኣና ግዜ ብዙሕ ሳዕ እዩ። ሒደት ኣይኮነን። ዝገርም እቲ ንኽእሎ ዝመስለና እኳ ኣይንኽእሎን ኢና። እቲ ንፈልጦ ዝመስለና እኳ ኣይንፈልጦን ኢና። ከም ግቡእ ኣይፈለጥናዮን። ከም ግቡእ ክንገብሮ ኣይንኽእልን ኢና። እቲ ፍቓድ ኣምላኽ ክንገብሮ እንተኾይኑ፣ እቲ ፍቓድ ኣምላኽ ክንፈልጦ እንተኾይኑ ሲ ኣብ ቅድሚ ኣምላኽ ብጸሎት ክንቀርብ ጥራይ እዩ ዝግባአና። ስለዚ ጎይታ ድማ ኣብኡ ክንውከል እምበር ኣብ ርእስና ክንውከል ኣይደልን እዩ። ከንብብ ከለኹ ሎም ብዙሕ ጥቕስታት ኣብ መዝሙር ዳዊት ክጽሊ ከሎስ ኣዝዩ ዘገርም እዩ። ምንም እዛ ህይወቱ ጥቕልል ኣቢሉስ ኣብ እግዚኣብሔር ኣይክእልን እየ። ኣነ እሞ እንታይ፣ ምንም እንታይ ኣሎኒ? ምንም የብለይ። ኣባኻ እውከል ኣለኹ ኣምላኸይ እናበለ ክጽሊ ከሎ ንርኢ። ኤርምያስ ከኣ ኣብ ትንቢቱ ኣብ ምዕራፍ 15 እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ከኣ ኣብ ስጋ ዝገብር ብልቡን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቆጥቋጥ ኣብ በረኻ እዩ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መጸስ ኣይርእዮን እዩ። እቲ ኣብ ስጋ ዝውከል፣ ኣብ ርእሱ ዝውከል፣ ኣብ ፍልጠቱ ዝውከል፣ ኣብ ኣምላኽ ዘይውከል፣ ዘይጽሊ፣ ንኣምላኽ ዘይደልዮ፣ ሓይሊ ኣምላኽ ዘይደሊ፣ ክእለት ኣምላኽ ዘይደሊ፣ ሓገዝ ኣምላኽ ዘይደሊ፣ ክብሪ ኣምላኽ ዘይደሊ ኣብ ንቑጽ ቦታ ከም ዝነብር፣ ዝገብሮ ዘበለ ከም ዘይሰልጦ እቲ ቃል ኣምላኽ ይነግረና። ጽቡቕ ክመጽእ ከሎስ ኣይሪኦን እዩ። ኣድሕነና፣ ኣድሕነና። ጽቡቕ የርእየና ደኣ። እቶም ዝጽልዩ ግና እንታይ ይርእዩ? ጽቡቕ ይርእዩ። ድሕሪኡ እንታይ ኢሉ ኤርምያስ ኣብ ጥቕሲ 8፣ ጥቕሲ 7፣ ኣብ እግዚኣብሔር ዝውከል ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ወሓይዝ ማይ እተተኽለት ሱራ ኣብ ሩባ ኣቢላ ዘሳፍሐት ኦም እዩ። ዋዕ እንተ መጸ ኣይፈርሕን፣ ቆጽላ ለሚዑ ኣይትፈርህን፣ ቆጽላ ለሚዑ ይነብር። ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርጽን። ደርቂ ከሎስ እንታይ ትገብር? ደርቂ ከሎስ እንታይ ትገብር? ዘገርም ናይ ኣሮን በትርሲ ታዕታዕ ምስ ገበሩ እቶም ሌዋውያን ደቂ ቆራሕ እቲ ኣገልግሎት ክህነትሲ ብሂጎሞ ደይናቶም ቆያቆ ጀሚሮም ክበኣሱ ምስ ጀመሩ ሲ ነዚ ቆየቆኦም ሲ መወዳእታ ክገብረሉ እየ ኢሉ እግዚኣብሔር። ካብ ኩሎም ነገድ፣ ካብቶም ሌዋውያን፣ ካብ 12 ነገድ ነታ ክህነት ንመን ከም ዝሃብክዎ ሎሚ ከረጋግጽ እየ ኢሉ እግዚኣብሔር። ታዕታዕ ምስ ገበሩ ኩልኹም ብርኩስኩም ኣምጽኡ ኢልዎ። ኩሎም በትሮም ኣምጺኦም፣ ንቑጽ ዕንጨይቲ እዮም ኣምጺኦም ማለት እዩ። ኣብ ውሽጢ ቤት መቕደስ ምስ ሓደረት ንጽብሒቱ ሲ እታ በትሪ ኣሮን ሲ ብሓደ መዓልቲ ቆጽሊ ውጽያ፣ ብሓደ መዓልቲ ዓምቢባ፣ ብሓደ መዓልቲ ካዕካዕ ዝበሃል እንታይ ከም ዝኾነ ይፈለጥኩም። እቲ ካዕካዕ ዳሕር ኣይትነግሩኒ። ካዕካዕ ዝበሃል ፍረ ኸኣ ፈርያ። ካዕካዕ ቀመም ይባሃል። ቀመም እዩ ምሽ? ጥዑም ጨንኡ ገለ እዩ ቀመም። ናይ እግዚኣብሔር ነገር ኣብኣ ከም ዘሎ ሲ በሉ ኢሎም ናይ ኩሎም ዕንጨይትኹም ውሰዱ፣ ሽሞም ጽሒፎምሉ እዮም። ኣልዕል፣ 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 ኣልዕል ተበሉ ኩለን ንቑጻት ዕንጨይቲ ኢድ ኣምላኽ ዘይብላ ኩላ ኣልዒሎም። ናይ ኣሮን ከይዱ ልዕል ተበላ ግና ልምዕቲ ካዕካዕ ዝፈረየ ጥልልቲ ኮይና። ኣነ ክጽሊ ከለኹ እንታይ ኢለ ከም ዝጽሊ ትፈልጡ? ኣነ እኳ ንቑጽ ዕንጨይቲ የብል። ናይ ኣሮን ዕንጨይቲ ከም ዘተርከስካ ከም ተጠቐምካ ንዓይ ንቑጽ ዕንጨይቲ ተጠቐመለይ። ጸልዩ። ስቡር ዝበሃል፣ ዘይጠቅም ዝበሃል፣ ገልዒ ስባር ጻሕሊ ዝበሃል፣ ገለ ዝበሃል፣ ተፈራኸሸ ዝበሃል፣ ዘይጠቅም ዝበሃል እግዚኣብሔር ምስ ሓለፎስ ዝጠቅም እዩ ዝኸውን። ዘይገብር ዝበሃል እግዚኣብሔር ምስ ሓለፎስ ዝገብር እዩ ዝኸውን። ዘየስልጥ ዝበሃል ዘስልጥ እዩ ዝኸውን። ዝተናዕቀ ነደቕቲ ዝነዓቆ ኣይጠቅምን ተባሂሉ ክነዓቕ ክቕላዕ ዝጸንሐስ ኣብ መወዳእትኡ ግና ርእሲ ማእዝን ክኸውን ከም ዝኽእል ኣይንረስዕ። ስለዚ ኣብ ኣምላኽ ምውካል የዋጽእ እዩ። ስለዚ ኣብ ኣምላኽ ምውካል፣ ትጽቢቱ ኣምላኽ ዝገብር ክብል ከሎ ለመና ኣለዎ። እቲ ኣብ ኣምላኽ ዝውከል ኩሉ ግዜ ኣምላኸይ ኣነስ ኣይክእሎን እየ እናበለ ኩሉ ግዜ እግዚኣብሔር እዩ ዝመጽእ። ዓቕመይ ሒደት እዩ እግዚኣብሔር፣ ዓቕምኻ ግን ዘይተኣደነ እዩ፣ ሓግዘኒ፣ ረድኤትካ ስደደለይ። ኣዒንተይ ናብ ኣኽራን ጠሚተስ ረድኤት የብለይን። ኣዒንተይሲ ኣብ ሰማይን ምድርን ዝገበረ ኣብ እግዚኣብሔር እዩ። ካባኻ እዩ ረድኤተይ። ኩሉ ካብ ዓቕመይ ንላዕሊ እዩ። ኩሉ ንቑጽ ዕንጨይቲ እዩ። ኩሉ እንተረኣኽዎ ገለ የለን። ንስኻ ግን ትገብር ኢኻ። ኣባኻ እመን ኣለኹ። ኩነታት ክቕይሮ ዝኽእል ኣምላኽ እዩ። ክብሪ ንኣምላኽ ይኹን። ንብኽያት ኣብ ሰሓቕ ይልውጦ እዩ እግዚኣብሔር። ንጓሂ ናብ ምስጋና ይቕይሮ እዩ እግዚኣብሔር። እግዚኣብሔር ከሊ ፈቲሑ ክዳን ምስጋና ይኸድን እዩ። ከምኡ ኢሉ ኣሎ ኢሳያስ። ከለይ ፈቲሕካ ደስታ ኣዕጠቕካኒ ኢሉ። ኣብ ክንዲ ሓዘን ሳሕቂ ሂብካኒ፣ ሳሕቂ፣ ዳንስ እዩ። ሳሕቂ ኢልዎ ዘሎ ሳዕስዒት ጌርካለይ፣ ሳዕስዒት። ካብ ሓዘን ሳዕስዒት ጌርካለይ። ስለዚ እግዚኣብሔር ዝሰምዕ ኣምላኽ እዩ። ዝምልስ ኣምላኽ እዩ። ኩነታት ዝቕይር ኣምላኽ እዩ። ግን መዓስ እንተ ኢልና ቤተ ክርስቲያን ሕጂ ጽዋዕ ኣላ ጸላይት ክትከውን፣ ጸለይቲ ክንከውን፣ ለመንቲ ንኣምላኽ ክንከውን እግዚኣብሔር ይደልየና ኣሎ። ስለዚ ሕጂ እውን ኣብ ዘመን ዘላ ሰበኻ ማሕበር ኣምላኽ ከምታ ቦኽሪ ናይ ሃዋርያት ማሕበር ከይሰልከየት ከየባተኸት ብዘይ ምቁራጽ ብኺዳናዊ ተወፋይነት ርእሳ ንጸሎት ሂባ ክትጽሊ እዩ ዝግባእ። ኣምላኽ ንሱ እዩ ዝጽውዕ ዘሎ። ዝጽልዩ ሰባት ይደሊ ኣሎ እግዚኣብሔር። ዝዛረቡ እሞ በዚሖም። ዝዛረቡ፣ ኣብ ዘመን ዝዛረቡ፣ ዝዛረቡ፣ ኣፍካ ዘትሕዙ መሊኦም፣ መሊኦም። እቲ ዘመኑ ከምኡ እዩ። ዘመኑ ናይ ተዛረብ ዘመን። ኣይተዛረብ። እዛ ቴሌፎንኩም ሙሉእ መዓልቲ ክትሰምዕዋ፣ መን እሞ ዘይዛረብ? ኣታ ኩሉ ኢሎም ዝዛረብ እዩ ዘብለካ። ንእሽተይ ይዛረብ፣ ዓብዪ ይዛረብ፣ ቆልዓ ይዛረብ፣ ሃይማኖታዊ ሰብ ይዛረብ፣ ፖለቲካዊ ይዛረብ፣ ዝድኻ ይዛረብ፣ ሃብታም ይዛረብ። ኣብኡ ምስ ከፈተ እዩ ኩሉ። ኩሉ ማዕጾ ዓጽዩ ብሕቡእ፣ ነቲ ብሕቡእ ዘይረአ ኣምላኽ ብጋህዲ ኸኣ ዝኽሕስ ዝደሊ ግና ሒደት ብሕቡእ ዝጽሊ። ስለዚ ቤት ኣምላኽ ብኺዳናዊ ተወፋይነት ርእሳ ንጸሎት ሂባ ክትጽሊ እዩ እግዚኣብሔር ዝደሊ ዘሎ። ኣምላኽ ሕጂ ንማሕበሩ ኣብ ዝፋን ጸጋ ብጸሎት ክትመጽእ ይጽውዓ ኣሎ። እታ ጥዒቲ ማሕበር ትጽሊ ማሕበር እያ። ከመይሲ ጎይታ የሱስ ንማሕበሩ ካብ መጀመርያ ኣትሒዙ ከምኡ እዩ ሰሪዑላ። ኣብ መጀመርያ ዋላ እቶም ፈሪሳውያን መጺኦም ንጎይታ የሱስ ደቂ መዛሙርትኻ ኣይጾሙን እዮም ኢሎም። ንሕና ንጸውም፣ ዘይንጾመ የለን። ረቡዕ ንጸውም፣ ዓርቢ ንጸውም፣ ንጸውም፣ ንጸውም ኣለና ኢሎም። እዞም ደቂ መዛሙርትኻ ግን ኣይጾሙን እዮም ኢሎም። ጎይታ ዝመለሶም እንታይ እዩ? መርዓዊ ከሎሲ ግዜ መርዓ ዶ ጽወም ኢልዎም። ግዜ መርዓ ጾም ተኣዊጅና እሞ እቶም መርዓውቲ በትሪ ሒዞም መጹና ማለት እዩ። እ? ግዜ መርዓ ጾም የለን ኢሎም። እቲ ዓርኪ መርዓውስ በቲ መርዓዊ እንታይ ይኸውን? ይሕጎስ። ይሕጎሱ ናይ ሓጎስ ግዜ እዩ። ሓደ መዓልቲ ግን እቲ መርዓዊ ዝውሰደላ ግዜ፣ ክትመጽእ እያ። ድሕሪኡ ኸዓ እንታይ ክገብሩ እዮም? ጾም እዮም። ድሕሪኡ ክጽልዩ እዮም። ድሕሪኡ ከሊ ክኽደኑ እዮም። ድሕሪኡ ትሕት ክብሉ እዮም። ኣብ ቅድሚ ኣምላኽ ክወድቁ እዮም። ስለዚ ልክዕ ጎይታ ቅድሚ ምኻዱ ኸዓ ነቦ ብስመይ ዝለመንኩሞ ክበኩም እየ ኢልዎም ከይዱ። ድሕሪ ሕጂ ምንም ኣይክትሓቱንን ኢኹም። I am not here. I am gonna be gone. ክኸይድ እየ፣ የለኹን፣ ኣይክትረኽቡንን ኢኹም። ድሕሪኡ ግና ነቦ ብስመይ ዝለመንኩሞ፣ ክገብረልኩም እየ ኢልዎ። ስለዚ ጎይታ ምስ ከደ ግን ሕጽኖት ተወዲኡ። ጎይታ ምስ ከደ ግን ሃኒሙን ተወዲኡ። ስለዚ ክጽሊ ካብ ሽዑ ጀሚራ ቤተ ክርስቲያን ጎይታ ምስ ተቖልበ፣ እቲ ህፃን ምስ ተወስደ፣ ጎይታ ምስ ተወስደ፣ ብማእከል ሰማያት ሓሊፉ ኣብ ላዕሊ ኣብቲ ቅድስተ ቅዱሳን ከም ሊቀ ካህን ኮይኑ ምስ ኣተወ፣ ጎይታ የሱስ ኣብ ዝፋኑ ምስ ተመልሰ፣ ኣብቲ ቀደም ዝነበሮ ክብሪ ምስ ተቐመጠ፣ ድሕሪኡ መንፈሱ ዝሕግዝ፣ ንጸሎት ዝሕግዝ መንፈሱ ሰዲዱ፣ እታ ማሕበሩ ክትጽሊ ከም ዘለዋ፣ ከመይ ኢልና ክንጽሊ ከም ዝግባኣና ኣይንፈልጥ ኢና። እቲ መንፈስ ግና ከም ፍቓድ ኣምላኽ ገይሩ ኣባና ኮይኑ ከም ዝምህለል እህህ ከም ዝብል። ስለዚ እታ ማሕበር ብመንፈስ ቅዱስ እናተደገፈት እህህ ክትብል፣ ስጋዕ ጎይታ ኢየሱስ ብኽብሪ ዝመጽእ ማራናታ እናበለት፣ ጎይታ ኢየሱስ ብኽብሪ ንዓ እናበለት፣ ተስፋ ኣብ ጎይታ ጌራ ኣብዚ ምድሪ እዚ ግን እናጸለየት። ምኽንያቱ እዛ ምድሪ እዚኣ ናይ ሰልፊ እያ፣ ናይ ውግእ ምድሪ እያ፣ ናይ ብዙሕ ጸበባን ጭንቀትን ዘለዋ ምድሪ እያ። እሞ ነዛ ጭንቀትን ጸበባን ዘለዋ ምድሪ ጥሒስና ክንሓልፍ፣ ናይ ወንጌል መልእኽትና ኣብፂሕና ክንሓልፍ ምእንቲ ኩሉ ግዜ ብጸሎት ክንጽመድ ቃል ኣምላኽ ይጽውዓና እዩ ማለት እዩ። እዚ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ኩሉ ክገብረልኩም እየ፣ ብስመይ ገለ እንተለመንኩም ክገብረልኩም እየ። ኣነ ሓሪኹኹም እምበር ንስኻትኩም ኣይሓረኹምንን። ክትከዱ ፍረ ክትፈርዩ ፍሬኹም ነባሪ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም ኢሉ ቃል ኣምላኽ ይነግረና። እንታይ እዩ ተመዲብና ዘለና? እግዚኣብሔር ሰሪዑልና ዘሎ፣ ወዲ ኣምላኽ ሰሪዑልና ዘሎ፣ ክትከዱ ፍረ ክትፈርዩ ፍሬኹም ነባሪ ክኸውን እዩ ምስ በለ፣ ነቦ ኸኣ ብስመይ እንታይ ክትገብርዎ ኢኹም? ክትልምንዎ ኢኹም። ኣነ ነዚ እየ መዲበኩም፣ ለሚንኩም ብስመይ ክትቅበሉ። እታ ማሕበር ለሚና ብስሙ፣ ብስም ጎይታ ለሚና ክትቅበል፣ እቲ ዘድልያ ሓይሊ ክትቅበል፣ እቲ ዘድልያ ጸጋ ክትቅበል፣ እቲ ዘድልያ ምሕረት ክትቅበል፣ እቲ ናይ እግዚኣብሔር ነገር ክትቅበል፣ ናይ ሰማይ ነገር ክትቅበል ኣምላኽ ቀደም ነዚ መዲበኩም እየ ኢሉ፣ እቲ ቃል ኣምላኽ ይነግረና። ስለዚ ማሕበር ኣምላኽ ጸሎት ናይ ምርጫ ጉዳይ፣ ንማሕበር ኣምላኽ ጸሎት ናይ ምርጫ ጉዳይ ኣይኮነን፣ ናይ ምእዛዝ ጉዳይ እዩ። ናይ ምእዛዝ ጉዳይ እዩ እስከ ንበል። ናይ ምእዛዝ ጉዳይ። ሕጂ እታ ማሕበር ትእዘዝ ዶ ኣይትእዘዝን? ከምታ ዝሓለፈ ዘንበብናያ ሎዲቅያ ድያ እታ ማሕበር ካብ ራእይ ዮሃንስ ዘላ? ጴርጋሞስ ኢና ርኢና መስለኒ። ጴርጋሞስን ተሰሎንቄን ኣወዳዲርና ኣለና ኣብ ዝሓለፈ። ተሰሎንቄ እተናእደት ማሕበር፣ ጥዒቲ ማሕበር፣ ጸኒዓ ኣብ ክርስቶስ ዝነበረት ማሕበር፣ እዝዝቲ ማሕበር። ጴርጋሞስ ከዓ ሸለል ዝበለት ማሕበር። መጀመርያ ብጽቡቕ ጀሚራ፣ ኣብቲ ኣጋንንቲ ዝነብሩሉ ቦታ ኸላስ ንኹሉ ኣሚና ሒዛ ጸኒሓ፣ ንኣንቲጳስ እቲ ባርያ ናይ ክርስቶስ ክሕረድ ከሎ እውን ንስም ጎይታ ዘይከሓደት ማሕበር ጸኒሓ፣ ደሓር ግን ገለ ረኺበልካ ኣለኹ ዝተባህለት፣ ኣብ ናይ በልዓም ትምህርቲ ዝኣተወት፣ ኣብ ናይ እዞም ኒቆላውያን ናይ ኒቆሎስ ትምህርቲ ከም ዝኣተወት፣ ካብ ጸሎት ወፂያስ ኣብ ካልእ ሓሸውየ ከም ዝኣተወት እሞ ጎይታ ብሰይፊ ከም ዝመፀ ኣብታ ቦታ እቲኣ ርኢና ነርና ማለት እዩ። ስለዚ እቲ ንጸሎት ዘለና ኣፐታይት ክነድድ ኣለዎ። ኣሜን። ዚል ኣብቲ ውሽጥናስ ቅንኣት ናይ ጸሎት ዝነድድ፣ ጸሊ፣ ጸሊ፣ ጸሊ ዝብል ናብ ጸሎት ዘንበርክኽ። ዋላ ሓደ ሓደ ግዜ እንታይ ይገብር? ናተይ ናይ ህይወተይ ምስክርነት፣ መንፈስ እግዚኣብሔር መጺኡ ናይ ጸሎት ሓዊ ይነድድ። ሕጂ ክጽሊ ክንዲ ዝብል ካልእ ሓሳባት ክገብር ይቃለሱ፣ ከም ስርዓት ይቃለሱ፣ ይቃለሱ። እቲ ዝነድድ ንጸሎት ዝስሕበካ ጸኒሕካ እናገደፈካ ትኸይድ፣ እናገደፈካ። ኣክቲቪቲ ተብዝሕ፣ ስራሕ ተብዝሕ፣ ሓደ ሓዳር ተብዝሕ። እንዳ ክስቶ ኸድኩ፣ ድኳን ከድኩ፣ ገዛእኩ፣ ሸመትኩ፣ ገለ ክትብል ጥፍእ፣ ልብኻ ጥፍእ። ኣብ ዝፋን ጸጋ ከይቀረብካ መዓልታት ይሓልፍ፣ ሰሙናት ይሓልፍ። ገጽ እግዚኣብሔር ከይረኣኻ ሓይሊ ዘይብልካ ክርስትያን ኮይንካ ኢኻ ትመላለስ። ስለዚ ዝነድድ እግዚኣብሔር ቅንኣት ኣብ ውሽጥና ክገብር፣ ናይ ምህለላን ናይ ጸሎትን መንፈስ እግዚኣብሔር ኣብ ማእከልና ክልእኽ፣ ክፈስስ፣ ናብ ምህለላ ዘምጽእ መንፈስ፣ ናብ ጸሎት ዘምጽእ መንፈስ እግዚኣብሔር ኣብ ህይወትና ከፍስስ ንጽሊ ይግባአና እዩ። ነዛ ማሕበር እዚኣ ይጽዋዕ ኣሎ እግዚኣብሔር ብጸሎት። ስለዚ ንጸሊ፣ እቲ ናይ ጸሎት ኣፍ ደገታት ተኸፊቱ ዘሎ ንጠቀመሉ። ንበይንና እውን ኣብ ቤትና ናይ ጸሎት ግዜ ንግበር። ናይ ጸሎት ቦታ ይሃልወና፣ ናይ ጸሎት ግዜ ይሃልወና። ቁሩጥ ዝኾነ ሰዓታት፣ ልሙድ ዝኾነ፣ ንግሆ ወጋሕታ ዲና ክንጽሊ፣ ኣምሲና ምሸት ዲ ክንጽሊ፣ ቀትሪ ዲና ክንጽሊ፣ ገጽ እግዚኣብሔር ክንደሊ፣ ኣብ ዝኾነ ሰዓታት ልሙድ ዝኾነ ገጽ እግዚኣብሔር ንደልየሉ፣ ምስ ጎይታ እንዘራረበሉ ሰዓት ክህልወና እዩ ዝግባእ። እታ ማሕበር ድልድልቲ እያ ትኸውን፣ ጽንዕቲ፣ ዝድሕኑ ነብሳት እናተወሰኹ፣ ዝናገፉ፣ ካብ ኣጋንንቲ ዝናገፉ ሰባት እናረኣና፣ መልእኽቲ እግዚኣብሔር እናተቐበልና፣ ሓሳብ ኣምላኽ፣ ልቢ ኣምላኽ እናረኸብናዮ ክንከይድ እንተኾይንና ክንጽሊ ይግብኣና እዩ። ብሃሰሰ ለባም ክንከይድ የብልናን። ኣምላኽ ክዛረበናስ ይኽእል እዩ እናበልና ኣብ ቅድሚ እግዚኣብሔር እናቐረብና፣ ፍቓድ ኣምላኽ እናፈለጥና እናለለና፣ በቲ ፍቓድ ኣምላኽ ክንከይድ እዩ ዝግባእ። ስለዚ መዓስ መዓስ ትጽሊ ከም ዝነበረት እታ በኹሪ ማሕበር፣ ብዛዕባ እንታይ ትጽሊ ከም ዝነበረት ገለ ገለ ኣብነታት ኣብ መጽሓፍ ቅዱስ ተዋሂብና ኣሎ። ሕልፍ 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 ክንብሎ ኢና፣ ቅልጥፍ ኢልና በተን ዘለዋ ቁሩብ ደቓይቕ። እታ በኹሪ ማሕበር ትጽልዮ ዝነበረት ሓደ ሰባት መንፈስ ቅዱስ ንኽምልኡ ትጽሊ። ሰባት መንፈስ ቅዱስ ክምልኡ ክንጽሊ ኣለና። ሓደ ግዜ ምስ ሓደ ሓው ክንዛረብ ከለና ዝሓለፈ ሲ፣ እዚ እቲ ቃል ኣምላኽ ሰሚዓቶ ገለ ገለ ግን ኣይተለወጠትን ገለ ንብል፣ እንታይ ኮይና እያ? ምስ በልናስ ደሓር እንታይ ኢላ ሓቲትና፣ መንፈስ ቅዱስ ተመሊኣ ዶ? መንፈስ ቅዱስ ተመሊኣ ዶ? ኣይተመልአትን። That's why እቲ ውፅኢት ሲ እቲ ፍረ መንፈስ ኣብ ህይወታ ክበዝሕ ሲ መንፈስ እግዚኣብሔር ኣብ ውሽጣ ክኣቱ ብክእለት ሰብ ዝኸውን ከም ዘይኮነ መንፈስ እግዚኣብሔር ክወርሳስ ምጽላይ የድሊ እዩ ተባሂልና ማለት እዩ። ክብሪ ንኣምላኽ ይኹን። ነዚ ቤተ ክርስቲያን መንፈስ ቅዱስ ሰባት ክምልኡ ክትጽሊ ኣለዋ። ኢድ ብምንባር ክትጽሊ ኣለዋ። ኣብ ግብረ ሃዋርያት 8ይ ምዕራፍ ወንጌል ተሰቢኹ እቶም ሰባት ኣሚኖም፣ መንፈስ ቅዱስ ግና ኣብ ሓደ ካባታቶም እንታይ ኣይኮነን ነበረ ብለና? ኣይወረደን ነበረ። መንፈስ ቅዱስ ከይወረደ ከሎስ እቲ ጠንቋሊ ስምዖን እውን ኣብ ማእከሎም እንታይ ነይሩ? ስቕ ኢሉ ከም ጎይታ ተቐቢሉ ማይ እውን ተጠሚቑ ይኸይድ ነይሩ። ኣብ 8ይ ምዕራፍ ግብረ ሃዋርያት ኣሚነ ኢሉ ይኸይድ ነይሩ። መንፈስ ቅዱስ ክምልኡ ክጽልዩ ከለዉ፣ መንፈስ ቅዱስ ክወርድ ምስ ጀመረ፣ ኣብቶም ዝጽለየሎም ሰባት ግን መን ከም ዝኾነ ገና ኣብ ሓጢኣት ተኣሲሩ ከም ዘሎ፣ ከም ዘይደሓነ፣ ጴጥሮስ ተኣሲርካ ኣብ መሪር ሓጢኣት ከም ዘለኻ፣ ተኣሲርካ ባውንድ ኮይንካ ከም ዘለኻ እርኢ ኣለኹ፣ ምሕረት ተገበረልካ፣ እግዚኣብሔር ስለምኖ ኢሉ። መንፈስ ቅዱስ ክጽልዩ ምስ ጀመሩ፣ ምስ ወረደ መንፈስ ቅዱስ እዩ እቲ ነገር ኮይኑ ማለት እዩ። ክነግረና ከሎ ብስም ጎይታ ጥራይ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ ጴጥሮስን ዮሃንስን ካብ የሩሳሌም መጺኦም ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም ኢሉ ይነግረና። መንፈስ ቅዱስ ካብኣቶም ከም ዝወረደ ንርኢ። መንፈስ ቅዱስ ኣብ ሰባት ክወርድ ክንጽሊ ኣለና። መንፈስ ቅዱስ ንዓ፣ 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 ንዓ። ይመልኡ ሰባት። መንፈስ ቅዱስ ይገለጽ፣ ኣብ ሰባት ይምጻእ። መንፈስ ቅዱስ ዘይብሉ ዘይኮነስ ብመንፈስ ቅዱስ ዝነደደ ህዝቢ ይኹን፣ ነፍሲ ወከፍ ሰብ ንእሽተይ ይኹን ዓብዪ ይኹን ሓድሽ ይኹን ናይ ቀደም ይኹን ዝነድድ ክኸውን ኣሎ። መንፈስ እግዚኣብሔር ዝፈሰሶ፣ መንፈስ እግዚኣብሔር ዝመልኦ፣ መንፈስ እግዚኣብሔር ዕልቕልቕ ዘበሎ ክኸውን ክንጽሊ ይግባኣና። ካልእ እንጽልዮ ዘለና፣ እታ ቤተ ክርስቲያን ትጽልዮ ዝነበረት እታ ቀዳመይቲ ማሕበር ስለ እሱራት ወንጌል ትጽሊ ነይራ። ኣንተ ወይ ዘንበብናዮ ጴጥሮስ ተኣሲሩ ከሎ ካብ ቤት ማእሰርቲ ክወጽእ ኣብ ግብረ ሃዋርያት ምዕራፍ 12 ጥቕሲ 15 ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ብምልእታ ምእንትኡ ኩሉ ሳዕ ኣብ ኣምላኽ ትጽሊ ከም ዝነበረት ስለ እሱራት ከየቋረጽና ክንጽሊ ስለ እሱራት ወንጌል። ሳልሳይ፣ ሰባት ንዕዮ ክፍለዩ ከለዉ፣ ሰባት ንዕዮ ክመጹ፣ መጀመርያ እግዚኣብሔር ንማሕበሩ ኣገልገልቲ ክህባ ክንጽሊ፣ ኣገልገልቲ ክህብ ዘገልግሉ፣ ከም ልበይ ገይሮም ዝጓስዩ ንህዝበይ ከልዕል እየ ኢሉ ኣብ ኤርምያስ ተዛሪቡ ኣሎ። እቶም ቀዳሞት ጓሶት እሙናት ኮይኖም ኣይተረኽቡን። ሕጂ ግና ኣነ እግዚኣብሔር ከም ልበይ ገይሮም ዝጓስዩ ጓሶት ከልዕል እየ። ከም ልቡ ገይሮም ዝጓስዩ ጓሶት እግዚኣብሔር ከልዕለልና ክንጽሊ ይግባእ። ምስ መጹ እቶም ጓሶት ከኣ ክፍለዩ፣ ንኣገልግሎት ብግቡእ ከገልግሉ፣ ሓይልን ትብዓትን ክረኽቡ ከኣ ኩሉ ግዜ ክንጽልየሎም ይግባእ። ነገልገልቲ ምጽላይ ኣገዳሲ እዩ። ሃዋርያ ጳውሎስ ባዕሉ እቲ ተዋሂቡኒ ዘሎ ሕድሪ ምፍጻሙ ምእንቲ ክኽእል፣ ከምቲ ጎይታ ዝበሎ ምእንቲ ክገብርሲ እንታይ ግበሩ? ጸልዩ። ስለና ክትጽልዩ ሓላፍነት ኣለኩም ማለት እዩ። ስለቶም ተሰሊፍና ዘለና ኣብ ኣገልግሎት ወንጌል ኩሉ ግዜ ብጸሎትኩም ክትዝክሩና ይግባእ። ሽማግለታት ክሽየሙ ከለዉ፣ ሽማግለታት ዲያቆናት ክሽየሙ ከለዉ፣ እታ ማሕበር ክትጽሊ፣ እግዚኣብሔር ሓይሊ ክህቦም፣ ጸጋ ክህቦም፣ ክፍለዩ ንኣምላኽ ብጸሎትን ብጾምን ኣብ ቅድሚ እግዚኣብሔር ክትቀርብ ከም ዘለዋ እቲ ቃል ኣምላኽ ይነግረና። ኣብ ግብረ ሃዋርያት ምዕራፍ 13 መንፈስ ቅዱስ ንባርናባስን ሳውልን ዝጸዋዕክዎም ዕዮ ክገብሩ ፍለዩለይ ምስ በለ፣ ቅድሚኡ ይጾሙን ይጽልዩን ነይሮም። ኣመልኪቱ ጎይታ፣ እዚኦም ከገልግሉኒ ጸዊዐዮም ኣለኹ እሞ ፍለዩለይ ኢልዎም። ክፈልይዎም ከለዉ ከኣ እንደገና እንታይ ኮይኖም? ተኣኪቦም እቶም ሽማግለታት ኢዶም ኣንቢሮም ከኣ ጸልዮም ከኣ ከም ዝለኣኽዎም ይነግረና ኣብ ግብረ ሃዋርያት ምዕራፍ 13። ኣብ ግብረ ሃዋርያት ምዕራፍ 14 ክነግረና ከሎ ከኣ ኣብ መማሕበሩ ሽማግለታት ምስ ሓረዩሎም ድማ ብጾምን ብጸሎትን ናብቲ ብእኡ ዝኣመኑ ጎይታ ኣማዕቁብዎም ነይሮም። ሕጂ ክንጽሊ ከለና ነገልገልቲ ምስ መጹ እውን ክንልእኾም ከለና፣ ክንፈልዮም ከለና፣ ክንጽሊ ከለና ኣብ ክእለቶም ኣይኮናን ተኣማሚንና ንጽልየሉ ምኽንያት እንታይ ምዃኑ ድኹማት ከም ዝኾኑ ስለ ንፈልጥ እሞ ኣብቲ ቃል ኣምላኽ እንታይ ይብል? ብጸሎት ድማ ናብቲ ብእኡ ዝኣመኑ ጎይታ ኣማዕቆብዎም። ስለዚ ኣብቲ ዝብጻሕ ከብጽሕዎም፣ ነቲ ዝዕመም ዕማም ክዓምዎ ዘኽእሎምሲ ጎይታ እዩ። እዩ ዝብለና ዘሎ። ኣብ ኢድ ጎይታ እንድሕር ሃልዮምሲ ከም ኢድ ኣብ ኢድ ጅግና ዘሎ ፍላጻ እዮም ክኾኑ። ስለዚ ኣብ ኢድ ጎይታ ክኾኑ፣ ኣብኡ ክምዕቆቡ፣ እሞ ጎይታ ኸኣ ክዕዮም ምእንትሲ ምስኦም ኮይኑ ክዓዪ ክንጽልየሎም ይግባእ። ኣብ ግዜ መከራ ክንጽሊ ይግባእ። ፈተና፣ ሽግር፣ ፈተና ክንሓልፍ ከለና፣ እታ ናይ ቅድም ማሕበር ብግዜ ፈተና ትጽሊ ከም ዝነበረት ንርኢ። ኣብ ግብረ ሃዋርያት ምዕራፍ 14 እንታይ ንርኢ? ፍርቂ ለይቲ ምስ ኮነ ድማ ተኣሲሮም ተቐጥቂጦም ጳውሎስን ሲላስን ብኽንደይ ብሽመል ተዘቢጦም ደም እናወፁ ከለዉ ብሰንሰለት ተኣሲሮም ጸቢብዎም፣ ዓቕሎም ጽብብ ኢልዎም። ሰብ እዮም ከማና ማለት እዩ። ከምዚ ስቕ ኢሎም ከም ሓፂን ክኢሎሞ ዝኸዱ ይኮኑ። መከራ ዘይሓልፎ ብደገ ዝዛረበሉ ቀሊል እዩ። ብኡ ክትሓልፍ ከለኻ ቀሊል ኣይኮነን። ስለዚ ብኡ ክሓልፉ ከለዉ ኣዝዩ ከቢድዎም ይጭነቑን ይሽገሩን ከም ዝነበሩ እቲ ቃል ኣምላኽ ጳውሎስ እውን ባዕሉ ክምስክር ከሎ ኣዝዩ ከቢዱና፣ ንሞት ከም ተፈረድና፣ ትንፋስና ክትሓልፍ ከም ዝደለየት ኮይኑ እውን ይስምዓና ነይሩ ክሳዕ ዝብል መስኪሩ ኣሎ ሃዋርያ ጳውሎስ። ኣዝዩ ጸቢብዎ ከም ዝነበረ። ስለዚ ኣብ ግብረ ሃዋርያት ምዕራፍ 14 ድማ ጳውሎስን ሲላስን ፍርቂ ለይቲ ምስ ኮነ ድማ ንኣምላኽ እናለመኑ ብዜማ የመስግኑ ነበሩ። ብጸሎት ነቒሖም ከም ዝሓደሩ እቲ ቃል ኣምላኽ ይነግረና። ተኣምራት ከዓ ከም ዝኾነ እግዚኣብሔር ኢንተርቪን ከም ዝገበረ ንርኢ። ስለዚ ኣብ ግዜ መከራና፣ ኣብ ግዜ ፈተናና ክንጽሊ ይግባኣና እዩ። መብዛሕትኡ ግዜ ኩላትና ኣብ ግዜ ፈተና እኳ መንበርከኺና እዩ ፈተናስ። ሓንሳ ሓንሳ ፈተና እንታይ ይገብረካ እዩ? ኣብ ቅድሚ ኣምላኽ ዛዕ ኣቢሉ ይውድቐካ። "ኦ እግዚኣብሔር ርድኣኒ" ክትብል እዩ። ሓንሳ ሓንሳ ግን ንገለገለ ሰባት ርእዮም ሲ ከትርሮም ከዓ የርኢ። እንታይ ኢኻ እዚ በቃ እዚ ኩሉ መከራስ ኣነ እንታይ ካብ ኩሉ ሰብ ዶ ኣነ ዝኸፋእ እኮ ኮይነ እየ ገለ ገለ ኢሎም ኣብ ክንዲ ዝንብርኮ ከዓ መሊሶም ዝተሩ ከዓ ኣለዉ። እኽደነና። ስለዚ ግዜ መከራናስ ኣብ ቅድሚ ኣምላኽ ምርክኽ ኢልና ርድኣኒ እግዚኣብሔር ክንብል ይግባእ። ሻድሻይ፣ ሰብ ከነፋኑ ከለና ክንጽሊ ይግባኣና። ዝገሹ ሰባት ንጽልየሎም፣ ኣብ ካልእ ዓዲ ዝኸዱ ወይ ብኣገልግሎት ድዩ ወይ ብዓዲ ቀይሮም ዝኸዱ ድዩ፣ ከምቲ ኩሉ ግዜ ንገብሮ ማለት እዩ። ኣብ ግብረ ሃዋርያት ምዕራፍ 21 ክጽልዩ ከለዉ ብወንጌል ንርኢ። ኮነ ኸዓ እተን መዓልታት እቲአን ምስ ኣሕለፍና ክንከይድ ወጻእና፣ ኩላቶም ድማ ምስ ኣንስቶምን ደቆምን ኮይኖም ክሳዕ ወጻኢ እታ ከተማ ኣፋነውና። ኣብቲ ገምገም ባሕሪ ኮይንና ኸዓ ተንበርኪኽና ጸለና። ኣብ ገምገም ባሕሪ ሽዑ ንሓድሕድና ደሓን ወዓሉ ተባሂልና ኸዓ ናብታ መርከብ ደይብና፣ ንሳቶም እውን ንገዝኦም ተመልሱ ኢሉ ሉቃስ ጸብጻብ ይብሉ። ናይ ምፍናው ጸሎት ከኣ ኣሎ ማለት እዩ። ኣይፍተወካን እዩ ሰብ ክፋነወካ ከሎ ክገድፈካ፣ ግን ናይ ግድን ክኸይድ ከሎ እንታይ ከም ዝጸንሖ ስለ ዘይንፈልጥ ሰብ ከነፋንዎ ከለና ክገይሽ ከሎ ክንጽልዮ ይግባእ። ብፍላይ ብኣገልግሎት ንዝኸይድ ማለት እዩ። ስለ ሕሙማት ክንጽሊ ይግባኣና። ቃል ኣምላኽ ይነግረና እዩ። ኣብ ግብረ ሃዋርያት ምዕራፍ 28 ኮነ ድማ ኣቦ ጶብልዮስ ብዓሶን ብውፅኣት ከብድን ሓሚሙ ነበረ። ጶብልዮስ ዝበሃል ኣቦኡ ሓሚሙ ከም ዝነበረ ይነግረና እሞ ጳውሎስ ከዓ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መመጺኦም ተፈወሱ ይብለና። ኣብታ ጳጥሞስ ኣብ እንታይ እያ ትበሃል እዛ ማልታ መሊጠ ትበሃል ዓዲ ምስ ኣተወ ጳውሎስ ዝኾነ ነገር እዩ ዝነግረና። ውፅኣት ከብድን ዓሶን ሞይቱ፣ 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 ሞይቱ እዩ ዝበሃል ነይሩ። ምስሌነ ከዓ እዩ። ጳውሎስ ከዓ ወዲ ምስሌነ እዩ። እቲ ኣቦኡ ምስሌነ ናይታ ማልታ ትበሃል ሕጂ ክንደይ ሰብ ዝኣትዋ ዘሎ ዓዲ እያ ማለት እዩ። መሊጠ ትበሃል ኣብቲ ናይ ትግርኛ ከምኡ ኢሎም ፅሒፎም ማለት እዩ። ስለዚ እታ ደሴት እቲኣ ብሕማም ተወቂዓ ነይራ። እዚ ሰብኣይ እዚ ክፉእ ሕማም እዩ ሓሚሙ ነይሩ። ፌራ ዓይነት ሕማም እዩ ሒዝዎ። ጳውሎስ መጺኡ ግና ስሊኡ እንታይ ከም ዝገበረ፣ ከም ዝጸለየ እሞ ከም ዝሓወየ እቲ መንእሰይ ንርኢ ማለት። ስለዚ ቤተ ክርስቲያን ስለ ዝሓመሙ እንታይ ክትገብር ኣለዋ? ክትጽሊ ኣለዋ። ሕጂ እውን ጎይታ ይፍውስ እዩ፣ የሕዊ እዩ። ኣሜን። ገለ ገለ ወንጌላውያን ቤተ ክርስቲያናት፣ እዚ ሕጂ፣ ናይ ሃዋርያት ዳሕራይ ክንሪኦ ኢና ኣብታ ጥቕሲ 43 ምስ በጻሕና፣ እቲ ትእምርትን ተኣምራትን፣ ቅድም ዝተገብረ ኣብዚ ግዜ እዚ የለን፣ ተወዲኡ እዩ ኢሎም ዝምህሩ ኣለዉ ወንጌላውያን። ከመይ ዝመሰሉ ብኣምላኽ ዝኣምኑ ብኹሉ ሸነኽ እውን ንዓና ዝመስሉ ኣብኡ ምስ በጻሕና ግን ንፈላለ ማለት እዩ። ስለዚ ንሕና እንድዒ ንስኻትኩም ኣነ ክብል ናይ ገዛእ ርእሰይ፣ ብጸሎት ፈውሲ ከም ዘሎ ይኣምን እየ። እዛ ማሕበር ኣሜን ደልኩም? እወ፣ ርኢኻ? ስለዚ ናይ ብሓቂ እዛ ማሕበር ብምልእታ ኸዓ ብጸሎት ኣምላኽ ከም ዝፍውስ፣ ክትኣምን እሞ ኣሚና ኸዓ እንታይ ክትገብር? ክትጽሊ፣ ሰባት ምእንቲ ክሓውዩ ክትጽሊ ኣለዋ ኩሉ ግዜ ማለት እዩ። ሻምናይ፣ ምእንቲ እቶም ናብ ምድሓን ዝመጹ ነፍሳት ከኣ ጸሎት የድሊ። ብኣኣ ክንውዲ ኢና። ስለዚ እቶም ሓደሽቲ ሰባት ኣብ ጎይታ ምስ መጹ ዘኪርና ክንጽልየሎም ክትከሉ፣ ብፍላይ ኣብቲ መጀመርያ ግዜ ፈታኒ እዩ። እግርኻ ቁሩብ ኣውጺእካ ስለ ዘለኻ ሰይጣን ክምንዝዓካ ከውድቐካ ብዙሕ እዩ ዝጽዕር። ተስፋዬ ጋቢሶ ከምኡ ጸልዩ፣ ዘሚሩ ኣሎ። ህዝቡና በዛ ትብል። የሰናፍጭ ቅንጣት ቢዘራ እንዳትበቅል መስላ ፈዛዛ ሰይጣን ረገጣ ትብል። ንእሽተይ ከላ ክትርገጥ ከይትፈሪ ኢሉ ክረግጻ ፈቲኑ ኢሉ ዘሚሩ ኣሎ። ስለዚ ሰይጣን ገና ንእሽተይ ከላ ውልዶ ከላ እንታይ ክገብራ? በዝን በትን መጺኡ ዕብስ ከብላ እሞ ከም ዘይትዓቢ ኮይና ክትጠፍእ እዩ ዝጽዕር ማለት እዩ። ስለዚ እንታይ ክንገብር ኣለና? ማሕበር ኣምላኽ ስለቶም ዝደሓኑ ነፍሳት ኣብ ጎይታ ዝመጹ ዘለዉ ስሊኦም ኩሉ ግዜ ሓይሊ ክረኽቡ ክትጽልየሎም ይግባእ። እዚ ኸኣ ኣብ ግብረ ሃዋርያት ምዕራፍ 1 ካብ ጥቕሲ 15፣ ኣብ ኤፌሶን ምዕራፍ 1 ካብ ቁጽሪ 15 ስጋዕ 23፣ ኣብ ኤፌሶን ሳልሳይ ምዕራፍ ካብ 14 ስጋዕ 21 ጳውሎስ ስለተን ማሕበራት ከም ዝጸለየ። ስለዚ ኸኣ ኣነ፣ እታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎት እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ዓይንቲ ልብኹም በሪሁ ተስፋ ጽውዓኡ እንታይ ምዃኑ፣ ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንኣኻትኩም እንታይ ምዃኑ ክትፈልጥዎ እጽሊ ኣለኹ። Very deep ዝኾነ knowledge ብዛዕባ ምድሓን ክህልዎም ክጽልየሎም ከሎ፣ ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ናይቲ ኩሉ ኣብ ኩሉን ዝመልኽ ምልኣቱ እያ ኢሉ። ኣብ ኤፌሶን ሳልሳይ ምዕራፍ ከኣ ክጽሊ ከሎ ንሪኦ። ጸሎት ጳውሎስ ስለተን ማሕበራት ኣበርቲዑ ዝጽሊ ነይሩ። ኣብ ምዕራፍ 3 ጥቕሲ 14፣ ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። እዚ ጸሎት እዚ ኩሉ ግዜ ክንጽልዮ ዘለና ናይ ጸሎት ዝጽለ ጸሎት ክንጽሊ እንተደሊና ኣምላኽ ዝቕበሎ ጸሎት ናይ ጳውሎስ ጸሎት ንጸሊ። ብውሽጥኹም በቲ ናይ ውሽጢ ሰብኩም ብሓይሊ ኣምላኽ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩም ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ ትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ እዩ። ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ክርስቶስ የሱስ ክብሪ ይኹኖ ኢሉ እግዚኣብሔር ክባርኽኩም። ስለዚ ስለ ማሕበር ክንጽሊ ከም ዘለና፣ ስለቶም ዝደሓኑ ክንጽሊ ከም ዘለና፣ ስለ ኣመንቲ፣ ኣብ ጎንና ዘለዉ ክንጽሊ ከም ዘለና ይነግረና። ሓዳሪ ጸሎት ክንገብር ከም ዘለና እውን ቃል ኣምላኽ ይነግረና። ለይቲ ዝሓድር ጸሎት ክንገብር ከም ዘለና ኣብ ግብረ ሃዋርያት ምዕራፍ 12 እታ ማሕበር ከኣ ለይቲ ሙሉእ ስለ ጴጥሮስ ነቒሓ ከም ዝሓደረት ብለይቲ ምጽላይ እውን ከም ዘሎ፣ ሓዳሪ ጸሎት ንገብር ኢና ኣብ ሰሙን ኣብ ወርሒ ሓደ ግዜ። ኣብቲ ሓዳሪ ጸሎት መጺእና ክንጽሊ፣ ሙሉእ ለይቲ ንእግዚኣብሔር ክንቃትት፣ ኣብ ውሽጥና ዝነድድ ናይ ጸሎት መንፈስ ሃልዩና ስለ ማሕበር ክርስቶስ ክንጽሊ፣ ስለቶም ዝኣመኑ ክንጽሊ፣ ስለቶም ሓደሽቲ ክንጽሊ፣ ስለ እሱራት ክንጽሊ፣ ስለ ሕሙማት ክንጽሊ፣ ጎይታ ሂቡና ዘሎ ብዙሕ ዓይነት ክንጽልየሉ ዝግባእ ኣለና ማለት እዩ። ስለ መራሕቲ ሃገር ክንጽሊ ከም ዘለና እውን ጳውሎስ ንጢሞቴዎስ ኣብቲ ዝጸሓፈሉ ቀዳማይ መልእኽቲ ኣብ ካልኣይ ምዕራፍ እምበኣር ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብር ስለ ዘይጸለና ከይንኸውን ምህወኽ ዘለና እንድዒ። ብዘይ ህውከት ምእንቲ ክንነብር ሲ ስለ ነገስታት፣ ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ ምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር ጽቡቕን ቅቡልን እዩ። ስለ ነገስታትን ስለ መሳፍንትን ክንጽሊ ከም ዘለና ኸዓ፣ እቲ ቃል ኣምላኽ ይነግረና። ዋላ እናጸለና መከራ ተርፍ ማለት ኣይኮነን፣ ግን እታ ኣብ መከራ ዘላ እውን ብሓዊ ጥሒሳ እናበርትዐት፣ እናጠሓሰት፣ እናበዝሐት፣ እናፈረየት፣ እናዓበየት፣ እናገዘት፣ ደጌታት ሲኦል እናንቀጥቀጠት ኣብ ውሽጢ መከራ ኮይና ከምታ ቀዳመይቲ ማሕበር ጥሒሳ ክትሓልፍ እውን እንታይ ኣድልያ? ጸሎት ቅዱሳን ትጽሊ ክትከውን ይግባኣ ማለት እዩ። ስለዚ እታ ቀዳመይቲ ማሕበር ግብረ ሐዋርያት ከነንብብ ከለና ካብ ምዕራፍ 1 ስጋዕ 28 ናይ ጸሎት ማሕበር ከም ዝነበረት ኣብቲ መጀመርያ ካልኣይ ምዕራፍ ሐዋርያ ሉቃስ ክዛረብ ከሎ ዝሃቦ፣ ብትምህርቲ ሐዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ከም ዝበለ እታ ጥዒቲ ማሕበር እዚ እናገበረት ብቐጻልነት እትኸይድ ከም ዝኾነት ክንሕዞ ይደሊ።